መጽሓፍ ምሳሌ ምዕራፍ 10 ወይኒ መላገጺ እዩ ዝስክር መስተኸአ ሃዋኺ እዩ በዚ ሰንከልከል ዚብል ዝበለስ ጥበበኛ ኣይከውንን ንጉስ ከም ምጉዛም አንበሳ እዩ ዘሰንብድ እቲ ዘኾርድዮ ንህይወቱ ይብድላ ንሰብ ካብ ቆየቋ ምርሓቅ ክብረት እዩ ዓሻ ግና ዘሊሉ ይኣትዎ ሃካይ ብምኽንያት ቁሪ ኣይሓርስን ብጊዜ ቀውዒ ይልምን እሞ ገለ እኳ ኣይረክብን ምኽሪ ኣብ ልቢ ሰብ ከም ጥልቂ ማይ እዩ በዓል ኣእምሮ ግና ይቐድሖ ርሕራሕኦም ዘውርዩ ብዙሓት እዮም ግና ኸንእሙን ሰብ መን ይረኽቦ ብንጽህናኡ ዝመላለስ ጻድቕሲ ብድሕሪኡ ውሉዱ ብሩኻት እዮም ኣብ ዙፋን ፍርዲ እተቐመጠ ንጉስ እከይ ንዘበለ ኩሉ ብዒንቱ ይብትኖ ንልቤ ኣጽርየዮ ካብ ሓጢኣተይ ነጽሄ ክብል ዝኽእል መን እዩ ክልተ ዓይነት ሚዛን ክልተ ዓይነት መስፈሪ እዚኣተን ክልቲአን ኣብ እግዚአብሔር ፍንፉናት እየን ቆልዓ እኳ ዕዮኡ ቅኑዕን ንጹህን እንተኾነ ብግብሩ ይፍለጥ ነታ ሰማዓይት እዝንን ነታ ረኣይት ዓይንንሲ ንኽልቲአን እግዚአብሔር እዩ ዝገበረን ድኻ ምእንቲ ኸይትኸውን ድቃስ ኣይትፍቶ ንዒንትኻ ቋሕ ኣብለን ሽዑን ጌራ ክትጸግብ ኢኻ ዓዳጊ ሕማቕ እዩ ይብል መገዱ ምስ ከደግና ይሕበን ወርቅን ብዙሕ ዕንቁን ኣሎ ፈላጣት ከናፍር ግና ክቡር ኣቕሓ እየን ነቲ ንጓና እተዋሕሰ ክዳኑ ውሰደሉ ኣብ ክንዲ እቶም ጓኖትሲ ተሓዚ ካብኡ ውሰድ እንጌራ ጥበራ ንሰብ ጥዑም እዩ ድሓር ግና ኣፉ ጸጸር ይመልእ ሃቐና ብምኽሪ ይጸንዕ ብጥበብ ተመሪሕካ ተዋጋእ እቲ እናዞረ ዚሓሚ ምስጢራት ይቐልዕ ስለቲ ምስቲ ኸናፍሩ ዘጊፍሕ ሰብ ኣይትተሓወስ እቲ ነብኡን ነዲኡን ዚረግም መብራህቱ ኣብ ማእከል ድቕድቕ ጸልማት ኪጠፊ እዩ እቲ ብመጀመርታ ቐጢፉ እተኣከበ ርስቲ መወዳእተኡ ኣይኪባረኽን እዩ እከይ ክፈድእ ኣይትበል ንእግዚአብሔር ተጸበዮ እሞ ንሱ ኸድሕነካ እዩ ክልተ ዓይነት ሚዛን ኣብ ቅድሚ እግዚአብሔር ፍንፉን እዩ ጠባሪ ኸዓ ሰናይ ኣይኮነን ስጉምቲ ሰብ ብእግዚአብሔር እዩ ዝምራሕ ሰብ ደኣ ኸመይ ገይሩ እዩ ንመገዱ ዘስተውዕላ ብሃንደበት እተቐደሰ እዩ ምባልን ድሕሪ መብጽዓ ምምርማርንሲ ንሰብ መፈንጥራ እዩ ጥበበኛ ንጉስ ነቶም ረሲኣን የዝርዎም ንመንኰራኹር ድማ ይድርጾም መብራህቲ እግዚአብሔር መንፈስ ሰብ እዩ ንሱ ንብዘለዉ ሻጠ ልቢ ይምርምሮ ምሕረትን ሓቅን ንንጉስ ይሕልዋኡ ንሱ ብምሕረት ንዙፋኑ የጽንዖ ሓይልን መንእሰይ ክብረቱ እዩ ንኣረገውቱ ኸዓ ሽበቶም ስልማቶም እዩ ሰመርመር ዚብል ስምብራት ካብ ክፍኣት የጽሪ ከምኡውን መውቃዕቲ ንውሻጠ ልቢ የጽርዮ